ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሓንቲ ሕቶ ክሓተካ፣ ሓንቲ ሕቶ ክሓተካ። እዛ ኣደ እዚኣ ሓገዝካ ኣይድልየንን ኢላትካ? 11 ሚሊዮን እመቤቴ ያሰባሰቡት በአንድ ቀን። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት እክብ ኣቢለ ኣምፂአልኩም ኣለኹ። ብሓደ ኮይና ክንርኢ ኢና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓደሽ ዲኹም? ሓደሽ ምዃን ትፈትዩ ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮ ናብ መጀመር ክኾነና ብዚኣ ንጀምር። እንታይ ኢሉና ኣሎ እዚ AI? እሺ። ኣነ ክጅምረልኩም ንዝኾነ ሰብ ደኽላኸፍ። ነዚኣ፣ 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 ነዚኣ። ኣታ፣ ሄይ። ኣታ ንዓኻ እንዴ? ኣታ። እዛ ዓርኪ። እንታይ ኢኻ ትብል ዘለኻ? እንታይ ደድየ? እንታይ ኢለ ትብል ኣለኻ? ዋላ ኣፍካ ኣይዛረብ፣ ብውሽጥኻስ እንታይ ትብል ኣለኻ? ዋላ ሓደ። ዋላ ሓደ? መዓት ሓደ ሓደ ከውጻልካ ኢኻ ውሽጥኻ። ኣታ ንዓስከ። AI ድዩ? AI ደኣ ተፋርዮም ድዮም ኣብዛ ዓዲ ወደይ? በዚ ቅድመይ ሓደ ሰብ ክኸይድ ጸኒሑ ገለ ኣይረኣኻዮን? ኣነ። ሽት፣ ንስኻ ደኣ AI እንዲኻ። ሰብ እምበር ሰብ። ከምዚ ጎልፎ ድገበረ ኮይኑሲ፣ ከምዚ ክዳን፣ እወ፣ ከምዚ ክዳን ድገበረ። ዘይበልበላይ ጨቢጠ ማለት ድዩ ደኣ ድኸውን ደሎ? ምስ ኤሌክትሮኒክ ደኣ ባእሲ ኣሎ ድዩ? በዚታት በል ክርእዮ ደሓን ዝሓወይ። እዋይ፣ እዋይ። ዶንት ጃጅ አ ቡክ ባይ ኢትስ ከቨር። እ? ቀጢን ኢልካ ተመን ኣይትርገጽ። እ? ሓፍ ከይበላ። ወዲ ሸኽ ሓወይ፣ ናትካ ጸገም እኮ እዩ እዚ። ማለት ነገር ደሊኻ እዩ ባዕልኻ። ምንም ዘይበለ ብውሽጥኻ ትብለኒ ኣለኻ ኢልካ ከይድካ ረኺብካ ኢኻ። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝለዚ ንጀምር። እሺ ኣሕዋት፣ ኣብዚ ቪድዮ እዚ ሰላምታ እያ ትገብር ላ ገለ እናበሉ ብዙሓት ሰባት እናጠየቁ ነይሮም። ግን ኣነ ከም ዝረአየኒ ኣሎ፣ እዚ ናይ እዚ ሓንቲ ጓል ክዳና ሓፍ ኢሉ ንላዕሊ መፅያ እያ ከምዚ ኣውርድ ተብለላ ኣላ። ረእዮ ዋላ እዚ ቪድዮ ረእዮ። ይሲ መስለኒ። አዶናይ 11 ሚሊዮን እኮ ነው ያሰባሰበው በአንድ ቀን። እና እንደዚህ አይነትን ሰዎች ስታዩ ታዲያ ላታመሰግኑ ነው እንዴ? አይ እሱ የትግራይ ነው ስለዚህ ጠላቴ ነው አልልም። እንደዛ ጀግና ነው። እንግዲህ ተፖስቶ አይቼዋለሁ። እርግጠኛ ልሁን አልሆነም፣ ተፖስቶ አይቻታለሁ። ዛሬ 11 ሚሊዮን እመቤቴን ያሰባሰቡት በአንድ ቀን እሱና ጃኒ ጀግና ናቸው። አመዳሙላ እድሜ ልካችሁን ሁሌ እንደተባላችሁ ኝኝኝ እንዳላችሁ። 13 ሚሊዮን ጀግና፣ እናቴ ትሙትን አዶናይ ጀግና ወንድ ነው። በቃ ይሄ እንዴት ነው እንዴ? አንዳንድ እኮ ዝና ምናምን ሰው ሲመጣለት ማለት ነው፣ ዝና ምናምን ሰው ሲመጣለት ህዝቡን ይረሳል። አንዳንድ ሰው አጋጥሟቸው ያውቃል? ህዝቡን ይረሳል። ህዝቡን ይረሳና ለምን ለማሸርገድ ይሄዳል፣ ለማሽቋለጥ ይሄዳል። እሱ ግን ጀግና ነው። ትግራዋይነቱን ያልረሳ፣ ማንነቱን ያልረሳ፣ ለህዝቡ የሚቆም፣ ኢትዮጵያዊነቱን ደግሞ በጎን የሚያስኬድ። እንዴ እንደሱ አይነት እኮ ዝና ያላቸው ሰዎች እኮ እንዴ እኔ አማራው ይጠላኛል፣ ትግሬ ይጠላኛል፣ ኦሮሞ ይጠላኛል፣ አልፈልግም ምናምን አስመስሎ ይኖር ነበር። ለራሱ ግን ቀጥ ለጥ ብሎ ጀግና ነክ። እመቤቴ ወንድ የወንዶች ቁም ነው። እንዴት እንዳረካኝ ዛሬ እናቴ ትሙት። ሰው ከሱ ይማራል። እነሱ እድሜ ልካቸውን እንዴት እንዳስጠሉኝ እናቴን ይንሳኝ ጋይስ፣ እንዴት እንደው ሳያቸው ማንዲ ነው ስክሮል በቃ እንዴት እንደሚያስጠሉ። መማር እኮ ለትግራይ ድምፅ ሆናለች፣ እኛ ግን ደብረ ብርሃን ላይ አይባልም። ብልጡን። እሺ ኣሕዋት፣ ኣብዚ ሳሎን ኣሎ ታሪኽ እዛ ስእሊ። እዛ ኣብ ላዕሊ እትርእይዋ ዘለኹም ስእሊ ኣብ ዓለምና እታ ብብዝሒ ዝተሸጠት ስእልን ኣብ ዓለምና እታ ፍልጥቲ ዝኾነት ስእልን ተባሂላ ኣብ ማሕበራዊ ሚድያ ወይ ድማ ኣብ ኢንተርነት ትርከብ ናይ ቸ ጉቬራ ስእሊ እያ። እዛ ስእሊ እዚኣ ኣልቤርቶ ዲያስ ጉተረስ ዝበሃል ኣብ 1960 ዝሰኣላ ስእሊ እያ። ኩባ ባርዕ ምስ ኣጋጠመ ልዕሊ 100 ሰባት ምስ ሞቱ፣ ቸ ጉቬራ ከኣ ኣብቲ ሽዑ ናይ ኢንዱስትሪ ሚኒስተር ስለ ዝነበረ፣ ኣብኡ ከይዱ ብዛዕባ እቲ ዝነበረ ኣዝዩ ዘሕዝን ነገር እንዳተዓዘበ ከሎ እዩ እታ ስእሊ ተሳኢላ። ኣጋጣሚ ግን እቲ ሰኣሊ ኣልቤርቶ ዲያስ 1928 ተወሊዱ ኣብ 2001 እዩ መይቱ ማለት እዩ። እዛ ስእሊ እዚኣ ቅድሚ ምማቱ ፍልጥቲ ኣይነበረትን። ምስ መተ እዩ ዝያዳ ፍልጥቲ ኮይና፣ ኣብ ዓለምና ከኣ ኣብ ጎልፎ ድዩ ኣብ ቲሸርት ድዩ ብብዝሒ ተሸይጣ ማለት እዩ። ስለዚ እዚ ኩሉ ግዜ እቲ ዛንታ ታሪኽ ንድሕሪት እዩ ዝመጽእ ማለት እዩ። ሎማዓንቲ ምስዛ ስእሊ እዚኣ እየ ተሓሒዘያ። እዞም ኣብዚ ቅድሚት ትርእይዎም ዘለኹም ኣሕዋትና ተጋሩ፣ እዚ ኣብዚ ሕጂ ሰዓት ኣብ ህንጻጽ ኣዝዩ ኣሸጋሪ ነገር ዘጋጥም ዘሎ፣ ዘበገስዎ ፕሮጀክት ብዙሕ ሰብ ዓሲልዎ ዘሎ፣ ብዙሓት ትካላት ኣዝዩ ደስ ዘብል ሓገዝ፣ ወላ ነቲ ህዝቢ እውን ናይ መሰረታዊ፣ ወላ እኳ ናይ ሓዋር ፍታሕ እንተዘይኮነ ግን መሰረታዊ ፍታሕ ንምምጻእ ብዓቕሞም ዝዝዕሩ ዘለዉ መንእሰይ ማለት እዩ። ሓይሊ መንእሰይ እንታይ ምዃኑ ከዓኒ ኣብዚ ዘርእየካ ማለት እዩ። ስለዚ እዛ ስእሊ እዚኣ ከ ሓንቲ ካብተን ኢንስፓየር ትገብረኒ ኣብዚ ናይ ሕንጻጽ መደብ ወይ ኣብዚ ናይ ሕንጻጽ ዝገብር ዘሎ ብዙሕ ቪድዮታት እንድየ፣ ብዙሕ ስእልታት እንድየ ዝርኢ ዘለኹ። ናይዞም ኣርባዕተ መናእሰያት ስእሊ ግን ሓንቲ ካብተን ዝመሰጣኒ እየን። ምናልባት እውን ከምዚ ናይ ቸ ጉቬራ ኣብ ዓለምና ሙሉእ ብብዝሒ ዝተሸጠት ስእሊ ወይ ድማ ዝተሸጠ ኣብ ቲሸርት፣ ኣብ ጎልፎታት፣ ኣብ ገለ ትሽየጥ ዘላ፣ ምናልባት እዛ ስእሊ እዚኣ እውን ንሂስትሪ፣ ንታሪኽ፣ ህዝብና ርሂዋ ኣብ ዝሓሸ እዋን ኮይና፣ ህይወት ኮይና፣ ግዜ ኮይና፣ ብዛዕባ እዛ ስእሊ እዚኣ ዘዕልሉ ወይ ብዛዕባ እዛ ስእሊ እዚኣ ዘዕልል ሕብረተሰብ ክንፈጥር ወይ ድማ ከም ዛንታ፣ ከም ታሪኽ ኮይና ንወለዶታት ክትስነድ ተስፋ ይገብር። ብዝተረፈ ግን ኩላህና በብዓቕምና ንሓግዝ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ ማለት፣ ዝሓውና ዝበሎ ሓቂ እዩ። ብፍላይ እዞም መናእሰያት ኣሕዋትና ኣብዚ ናይ ሕንጻጽ ጉዳይ ዝሰርሕዎ ዘለዉ ታሪኽ ንመጻእ ወለዲ እውን፣ ንመጻእ ወለዶ ክርስዕ ዘይኽእል ታሪኽ እዮም ዝሰርሑ ዘለዉ። ማለት ካብ ልብና ብጣዕሚ ክነመስግኖም ይግባእ። ምኽንያቱ ማንም ዞር ኢሉ ዘይረኣዮ ነገር እዮም ናብ ሚድያ ኣቃሊዖም፣ ኣብ ሓጺር ግዜ እቲ ህዝቢ ሰብ ክበጽሐሉ ገይሮም። ስለዚ ብጣዕሚ ዓብዪ ምስጋና እዩ ዝግብኦም። ጠሚና ምግቢ የብልናን፣ ማይ ኮላይ ብኽንደይ ናብ ሕማቕ ሩባ፣ ሕማቕ ሩባታት። ዘይናይ ኢዳ ረኸበት። ኣብቲ ማይ፣ እቲ ማይስ ንጻወርናዮ፣ ንወስድ እኽሊ ገይድና። ጠሚኩም ምንም ትበልዕዎ የብልኩምን? የብልናን፣ ብስሩ በቃ። ማይ የለን ኣብዚ ከባቢ? ማይ የለን፣ በቃ ዓይረት፣ ድሕረት ሓንቲ ትሰድልና ይስበረልና፣ ከምኡ ኮይንና ጸጊምና። ኣይዞኻ እሺ፣ ኣነ ኣቤል ዝበሃል፣ ያው፣ ካብ ኣነ ሓውካ እየ፣ እሺ፣ ክሕግዘካ እየ፣ ሕዚ ሽሮ። ኣቦኻን ኣዴኻን ኣለዉ ዶ? እንታይ ኮንካ ከም ዝኾንካ? ኣነ ኣቦይን ኣደይን፣ ኣደይ ሰጊራ እያ፣ ንሕክምና ከይዳ ኢላ። ኣቦይ ግን ኣብኡ ኮነ ትሪፎም። ትበልዕ ምግቢ የልካ፣ ሕዚ መሲሕ ሓደ ኣሪስካ። በቃ ነዚኣ። ከመይ ቀሪቡ ንብልዕ ሓደ? እዩና ጋና ተሃልዩ በሊዐ ሓድር እየ፣ ዘይሃልዩ ስቕ ኢለ ይሓድር። በቃ ኩላኹም ሓግዙና፣ ንሕና ደኺምና ኢና፣ በቃ ክንደይ ሻዕ ምሕንዛር ደኺምና ኢና፣ በቃ እዚኦም ከምዞም ንቆልዑት ማይ የብሎም፣ ምግቢ የብሎም። ሰብ ብዘይ ምግቢ ብዘይ ማይ ከመይ ኢሉ ይነብር? እዞም ህፃናት ኣይዎ፣ ደኺምና ንሕና፣ ሓግዙና ብዘለኩም ኩላኹም። እዚ እውን ሓፍቶም ሎማዓንቲ መፂኡ ካብ ኣዲስ ኣበባ መፂኡ፣ VIP ክለብ ሓደ ሓደ ሓገዛት ኣምፂልና እኒሀ። ያው ሃፍቶም ዘምፀና ብጣዕሚ ኢና ነመስግን። ከምኡ ከም ሃፍቶም ርኢኹም ካልኦት ሰባት እውን ክትሕግዙና ንደሊ ኢና። ራእዮም እዞም ህፃውንቲ፣ ንሕና ዓቕሚ የብልና። ፕሊስ ሓግዙና፣ ድምፂ ኩኑና ሓጂ። ብላዕ ሽሮ። ብላዕ፣ ብላዕ፣ ኣይዞኻ እሺ ዶ? ሓግዘካ እየ፣ ኣይዞኻ እሺ። ሓልፍ ዘይሓልፍ የለን። ያው ኩላኹም ሓግዙና፣ ዓቕሚ ስኢና። እተን ኣንስቲ ርኢኽየን እንታይ ኣበሳ ኣለወን መሳኪን። እቶም ቆልዑት ኣተይ ከም ስጋብ ክንድዚ ደም በሊዐ ተፈ ኣብ ቅድሚ ሰብ ዝበልዕ ኣነ ሓመድ በሊዐ ተፍ እሙት ወጋሕ ኣይሙት ማለት ደሓን ደም ግን ወላ ይብላዕ ደሓን እንታይ እሞ ማለት ስኹ እዚ ፈለጥናየን እውይ ክሳብ ክንድዚ መሰለኒ ክሳብ ክንድዚ መሲልኩም ደቂ ኤረይ። እቶም ተጋሩ ዋላ ክሳብ ክንድዚ ድዩ ዘይመሰለኩም ዋላ እንታይ ኢኹም? መሲልኩም ነይሩ ድዩ ከምዚ ህዝቢ ከምዚ ጠምዩ ከም ዘሎ? ረኣዮ ስሕቕ፣ እዚ ህዝቢ ርጉም ከ ስሕቕ ኣሎ። እንታይ እዩ ኣነስ ወላ ሓሪቐ ድየ ዘስሕቕ ኮይኑ ትገፀይ? እዚ እኳ ሲሪየስ ኮይና ዝዛረብ ዘሎ ህዝቢ እኳ ይጠሚ። ኣተ ከይረኣኺ ተኣምንቶ ተመዓራይ ከርእየ ስኣኒ። እዚ ከርእየ ወይ ሓሳርና። እቲ ኣምላኽ ኣቦይ ኣብዚ 2025 ኣበሳና በጠቕልለልና ጃ ስለ ዝግሄር። 7 ዓመት ተቀምጠናል። የትግራይ ህዝብ እኛ ቤተ ክርስቲያን ስንሄድ ስደተኛ ካልበላ አይበላም። እንጀራ ቆርሶ አይበላም። ምስኪን ህዝብ ነው። የገጠመው እኮ መከራ መከራ አይደለም እኮ ጎበዝ። የትግራይ ህዝብ የገጠመው መከራ ማንም ሊፈታለት አልቻለም እኮ። ያማል እኮ። እታች ሁናችሁ ብታዩዋቸው 7 ዓመት እነሱ ጋር ኖሬያለሁ። ሰው በልቶ የሚጠግብ አይመስላችሁም። እነዚህ ህዝቦች እኮ ነው የተራቡት። ያማል በጣም። ማድነቅ አለብህ። ትግራይ ልጆች ይችላሉ። ትንሽ ህዝብ ብዛት ቢኖራቸው በጌታ ስም ብዙ ተአምር የሚሰሩ ናቸው። ኢትዮጵያ ላይ ብዙ ተአምር መስራት የሚችሉ እንደሆኑ አሳይተዋል። በቃ በደንብ አሳይተዋል። እና ጎበዞች፣ በእውነት በእውነት አለማድነቅ አልችልም። በ3 ቀን ረሃቡን ድብልቅልቁን አውጥተው ከጫፍ እስከ ጫፍ ተነጋግረው ሙሉ ሙሉ አቴንሽን እንዲሰጥ ሙሉ ሶሻል ሚዲያ ወደዛ እንዲዞር አድርገዋል። ስለዚህ በእውነት የትግራይ ልጆች መኩራት አለብህ፣ መኩራት አለብህ። እኔ ብዙ ጊዜ ሚስቴክ ሰርቻለሁ። የትግራይ ልጅን መናቅ አይቻልም። You can't። መናቅ አይቻልም። በቃ አየሁት። እግዚአብሔር ምስክሬ፣ በሚፈልጉት ነገር ላይ ፎከስ ማድረግ በጣም የሚችሉ ሰዎች እንደሆኑ በደንብ ተረድቻለሁ። በቃ ይችላሉ። እና አይዞን፣ እግዚአብሔር ከእናንተ ጋር ይሁን። እግዚአብሔር ይጠብቃችሁ። ይሄ ነገር ፈጣሪ ምስክሬ ከልቤ አዝኛለሁ። እኔ እናት ሲያመው አባት ሲያመው ምናምን ያዝና መሬት ላይ ወድቀው የትግራይ እናቶች ስታይ ያማል። እንደ ሰው እግዚአብሔር ምስክሬ ያማል። እኔ ቤተሰብ ሁሌ እላቸዋለሁ፣ ቤተሰቤ ተጋብተዋል ከትግራይ ጋር። ሰፈሮቻችን ብዙ አዴዎች አሉ፣ የትግራይ እናቶች፣ ወርቅ የሆኑ እናቶች፣ አብልተው የማይጠግቡ እናቶች አውቃለሁ። ከትግራይ እናት በልቻለሁ። ስለዚህ በነ ፖለቲካውን ሌላ ነው። የትግራይ እናት ስትራብ አይተህ ግን ዝም የምትል ከሆነ አረመኔ ጨካኝ ነህ። ድዩ በዓል ጆን ዳንኤል ገለ መለ ክንምታይ ገንዘብ ኣኪቦም ኣለዉ በዚ ጉዳይ እዚ ተረዲእኻ? እሞ ከዓስ ሓገዝኩም ኣየድልየናን ኤርትራውያን ኢድኩምን እግርኩምን ኣክቡ ኢልካ ከብቅዕሲ፣ which is ኣነ እቲ ህዝቢ ክሕገዝ ስለ ዘይደለኹ ኣይኮንኩን ከምኡ ዝብል ዘለኹ፣ ተረዲእኻኒ? ሓንቲ ሕቶ ክሓተካ፣ ሓንቲ ሕቶ ክሓተካ። እዛ ኣደ እዚኣ ሓገዝካ ኣይድልየኒ ኢላትካ? ኣይተውርድዎ ሓንሳብ መጽንሑ። ዋ ስምዑ እንዶ ክሓተኩም። ከምኡ እንተኾይኑ ማለት እዩ፣ ከምኡ እንተኾይኑ ማለት እዩ፣ ሓውኻ ዝገበሮ ገበን ንስኻ ትሕተተሉ ዶ? ዋንታ ቅንዕና ነበሩ ብሽነኽ ኤርትራውያን ክንደይ ብድዕ ዝዛረቡ ኣለዉ እንዶ። ዋ ኣይተውርድዎም ሓንሳብ ምለስዎም። እዚ መርትዕ ዘለዎ ዘረባታት ክዛረብ ኣለካ ክነግረካ። ከምዚ ኢልና ሓደ ሰብ ኢልካ፣ ሓደ ሰብ ኢልካ እሱ ወላ 10 እውን ወላ 100 እንደ ወላ በሎም ከምኡ ዝበሉ ሰባት ገለ ማለት እዩ። ክንደይ ካብ ጽቡቕ ዝዛረብዎ ከ ኣለዎ ማለት እዩ። ሶ ንምንታይ ኢና ንሕና ሲ ከምቲ ቁመትና፣ ሓሳብና፣ መልክዕና ዝተፈላለየ ዝኾነ ዝተፈላለየ ስነ ሓሳብ ከ ኣለና። ሓደ ዓይነት ሰባት ከምዚ ዝበሃል የለን፣ ማዕረ ዝበሃል የለን። ኩሉ ሰብ ጽቡቕ ክዛረብ ኣለዎ፣ ኩሉ ሰብ ናብ ሓደ መንገዲ ክኸይድ ኣለዎ ክበሃል ኣይከኣልን እዩ። ከመይ ጌርካ ከምኡ ክትከይድ ትኽእል? ሓደ ሰብ ኣይተሓጉስና በዓልና ኣለና ስለ ዝበለካስ እዛ ኣደ እዚኣ ኸ ኣይተሓግዘኒ እስኪ ኢላትካ ድያ ክነቋርጾ? ኣብ ገዝኡ ዶ ሽግር ኣጋጢምዎ እዩ? እሱ እኮ ኣብ ስዊዝ እዩ ዝነብር። ኣብ ስዊዝ ዶ ሽግር ኣጋጢሙ ኣሎ እዩ? ኣብ መዓስከር እዩ ኣጋጢሙ ዘሎ። ኣብ መዓስከር ኮይኖም እንዶ ኣይተሓጉስና፣ ሓገዝኩም ኣይድልየናን እንዶ ይበሉና እንዶ። እዚ እኮ ኦይ እሞ ጽቡቕ፣ ኦኬ፣ ኣብኣ ኮንኩም ተልኩምና ደሓን፣ ኦኬ፣ ጸገም የለን እሞ ሓጋዝ ረኺቦም ኣለዉ ኢልና ትም ክንብል። ምሳኻ ኣብ ወጻኢ ዘሎ ሰብ፣ ኣብ ኢሮጳ ዘሎ ሰብ ከምኡ ስለ ዝበለካስ ንዕኦም ትውክሎም ኣለኻ? ከምኣ እንተኾይና ማለት እዩ። ከምኣ እንተኾይና እዚኦም ብድዐ ዝዛረቡ ኤርትራውያን እውን ንዓና እውን ይውክሉና እዮም። ንዓና ከዓ ይውክሉና እዮም። ይኣህለኒ ንሕፈር ሕጂ ማለት ሓቢር። እሺ ኣሕዋት፣ ኣብዚ ማታ ኢሉና ኣሎ፣ ኣውሮፓ ታሪኽ ነስርሖም ኢና፣ ንሕጻጽ ንመላእ ተፈናቐልትና ነብጽሐሎም። እሺ። ሰላም ሰላም፣ ኣብ መላእ ዓለም ትነብሩ ደቂ ሓላል መሬት ተጋሩ፣ ሎማዓንቲ ከም ትሪእዎ ዘለኹም ኣብ ጥቃይ መርከብ ቦኒታ ካብ ሃገረ ካናዳ፣ ኣንዲት ካብ ሃገረ ኢንግላንድ፣ ከምኡውን ሳይሞን ሃይለ ካብ ፈረንሳይ ንዓና ካዘናግኡ ኣብ ከተማ ስቶክሆልም ተረኪቦም ኣለዉ። ያው ኣብ ዓድና ንፈልጦ ናይ ጥሜት ሽግር ተከሲቱ እዩ ዘሎ። እቲ ኩነታት ተገጣጢሙ ስለ ዘሎ ማለት እዩ። ንኡ ኣቢሎም ድማ ብዛዕባኡ ንእሽተይ ዝብሉና ነገር ኣሎ። እስኪ መርከብ ሓወይ እንኳዕ ደህና መጻእካ። ብመጀመርያ እስኪ ብዛዕባ ትግራይ እንታይ ትብል ንእሽተይ? Thank you። ኣጋጣሚ እዚ ፕሮግራም ቀዲሙ እዩ ነይሩ ደቂ ዓደይ። ኤዲ ኢንተርቴይንመንት ከም ትሪእዎ ኣለኹም እዚ ፕሮግራም መዘጋጅዎ ቅድሚ ወርሒ ኢና ናፋለጥና ነርና ከም ዝረኣኹሞ። ሴሞን ሃይለ እኒኦ፣ ዓንዲት ዕቑባይ እንደገና ካብ ኤርትራ እኒኦ ሓውና ማለት እዩ። ሎማዓንቲ ምስ ተጋነና ኣጋጣሚ ጉዕዞ እየ ነይረ ምስዚ ናይ ትግራይ ገጠመ ነገር ግን ምስ ዓንዲት ሓወይ እውን ኣዋጊዕና ምስ ሴሞን እውን ምስ ሎዛ እውን ምስ ኤዲ ኢንተርቴይንመንት እንደገና ብዓብዩ ናይዚ ፕሮግራም መዘጋጀ ስለኾነ መዳለይ ማለት እዩ። ኩልና ተሰባሲብና ሓድሽ ሳርፕራይዝ ከስምዐኩም እየ። ኣብ ስዊድን ትግነዩ ብምሉእኹም ማለት እዩ፣ ብምሉእኹም ተጋሩ፣ ኤርትራውያን እንዲሁም ኢትዮጵያውያን ወንድሞቻችን እዚህ ያላችሁት ኩልኹም ማለት እዩ። ንሕና ካብቲ ኮንሰርት ነሰባስቦን ኤርትራውያን ኣሕዋትና እውን ተሃሊኹም ትሕግዝዎ ትደልዩ ተሃሊኹም ኮንታክት ግበሩና። ሎዛ እውን ኣላ፣ ኣነ እውን ኣለኹ፣ ሴሞን እውን ኣሎ፣ ዓንዲት እውን ኣሎ። ኩልና ኣሰባሲብና ካብ ስዊድን እስቲ ስዊድን ሎማዓንቲ ታሪክ ትሰርሑ ኢኹም ኢለ ይሓስብ። እዛ ዝግጅት እዚኣ ምስ ፕሮግራምና ሓዊስና ናይ ኩልና ተኣኪቡ ቀጥታ ናብ ትግራይ ኣታዊ ክንገብር ብትሕትና ይጥይቀኩም። ኩሉ ዘሎ ነገር እንደገና ድሕሪ እዚ ኮንሰርት መዓልቲ ህዝብና ንፍልጠኩም ኢና። ዓብዪ ሳርፕራይዝ ሒዘ ከም ዝመፅእ እንደገና ተስፋ ይገብር። ሴሞን እውን ሎዛ እውን ኤዲ ኢንተርቴይንመንት ክቡር ሓውና ዓንዲት ዕቑባይ እንደገና ማለት እዩ። ኩሉ ግዜ ድምፂ ህዝብና እዩ። ኩሉ ግዜ እንደገና ኣነ ክናገሮ ደሊ ተማሂርናሉ ኢና እዚ ኩናት እዚ። ኩናት የድልየናን ኤርትራውያን ይኹኑ ኢትዮጵያውያን ኩሉ ብሓደ ኮይና ህዝቢ ከመይ ከም ነድሕን እዛ ናይ ሕዚ ናይ ትግራይ ነገር ስለ ረኣናያ ፅባሕ ንግሆ ኣብ ኤርትራ ዝኾነ ነገር ተጋጢሙ ፅባሕ ንግሆ ኣማራ ክልል ይኹን ኦሮሚያ ክልል ተጋጢሙ እንደገና ኩልና ንኸድ ከም ዘለና ካብ ዝሓለፈ ተማሂርና ህዝባዊ ፍቕሪ ዩኒቲ ንፈጥር ከም ዘለና ኣይተማሂረን ኢኹም። የቐነየለይ። እወ ከምቲ መርከብ ሃወይ ከም ተናገሩ እዩ ብዓብዩ ኣንዲት ኣሎ ካብ ኤርትራ እዩ። ስለዚ ኩላትኩም ፈተውቲ ትግራይ ዝኾንኩም ዲሴምበር 25 ኩላትኩም መፂእኩም ምሳና እንዳተዘናጋኩም ዝጠመየ ህዝብና ከም ትረድዩ ሙሉእ ተስፋ ኣለኒ። ሳይሞን ትብሎ ነገር እንተሃለየ? መርከብ ብዓብዩ ኩሉ ነገር ኢልዎ እዩ። ሎዚ ኣላ፣ ኣነ ንእሽተይ ንስኹ ነገር። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ምሳይ ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።